ሎሚ ኣብዚ ኣጋጣሚ እዚ ከም መደብ ናይዚ መደብ መርሓባ ኩሉ ግዜ 8 መጋቢት ኣህጉራዊ መዓልቲ ብዓለሙ ዘኽብሮ መዓልቲ እዩ። ንዓና ኤርትራውያን ብፍላይ ደቂ ኣንስትዮ ኤርትራ ኣብ ዓለም ገና ዘይተጸውየ፣ ንሕና እውን ገና ዘይጸሓፍናዮ፣ ገና ዘየቃላሕናዮ ታሪኽ ማእለያ የብሉን። መዓስ እዩ? ኩሉ ገግዜኡ ኣለዎ። ሕጂ ኣብዛ ሰዓት እዚኣ ንሓንቲ ክዕድም እየ፣ ንሓንቲ ተጋዳሊት። ኣኽበረት ወልዳይ ንመጀመርያ ግዜ ምናልባት ብሽማ ጽውዓ ህሉ ኸውን። ኩሉ ዝፈልጦ ግን በቕሊ ገዳም እዩ። በቕሊ ገዳም ናቱ ትርጉም ኣለዎ። ሎሚ ብዓረብያ ኮረር እናበለት ትኸይድ ኣላ። ትሽዑ ግን፣ ትሽዑ ናብኣ ክገድፎ እየ። እንኳዕ ደሓን መጻኺ በቕሊ ገዳም። ነዊሕ እዩ እቲ ታሪኽ ክኸውን ዝኽእል፣ ነዊሕ ስለ ዝነበረ እቲ ቃልስና። ኣበየናይ እዋን ኢኺ ተሰሊፍኪ? ተሰሊፍኪ ክብለኪ እንከለኹ ግን ብሃሳሰ ለባም ዝፈለጥክዎ ብዛዕባኺ እንተኾይኑ፣ ጌና ኣብ ሰለት ከለኺ ኢኺ፣ ከብቲ እናጓሰኺ ከለኺ ኢኺ ትገድሊ ጀሚርክዮ ይብሉኺ። እስኪ ግለጽልና ናብኡ። የቐንየለይ ኣስመሮም ሃብተማርያም፣ የቐንየለይ ኣብዚ ብምቕራበይ። ምስዚ ኩሉ ህዝበይን ሓበን እስምዓኒ። ኣነ ኣኽበረት ወልዳይ ኪዳነ እበሃል። ካብ ንኡስ ዞባ ሰገነይቲ፣ ካብ ሰለድ ከኣ ልክዕ ከምዛ ትብላ ዘለኻ ከብቲ እንዳጎሰኹ ኣብቲ እዋንቲ፣ ንሃገር ኣብቲ እዋንቲ ጸውዒት ሃገር ስለ ዝመጸ እንታይ ንምባል እየ፣ በቃ ሃገራዊ ወኒ እዩ። ብንእሽተይ ከለኹ፣ ኣብ 75 ኣብ 76 ኣብኡ ተጋደልቲ ረኣዩ ነይሮም እሞኒ ሽዑ ክኸይድ ጀሚረ። ምስ ከድኩ፣ ኣኽበረት ደኣ ሓደ ኩንታል በሊዕኺ ተመለሲ ኢሎም መሊሶምኒ፣ ንዓላ በጺሐ ነይረ ማለት እዩ። ካብኡ ኣብ መጀመርታ 78 ከኣኒ ከምቲ ኩሉ ሃገር ዝኸይድ ዝነበረ ምስኡ ከኣኒ ንሳሕል ወሪደ ማለት እዩ። ምናልባት ቁርጽ ቁርጽ ምባሉ ነቲ ግዜ ኢልኪ ክትኮኒ ትኽእሊ፣ ግን ቅድሚ እቲ ምዕጣቕ ግቡእ ወተሃደራውን ፖለቲካውን ምቕሳምኪ፣ ምስቶም ተጋደልቲ ኣብ ፈቐድኡ ድፍዓት እውን ትኸዲ ነይርኪ ኢኺ። እወ። እስከ ሕጂ ብዙሕ ክኸውን ይኽእል እንድዩ፣ ኲናት ሰገነይቲ፣ ኲናት ዓዲ ቀይሕ፣ ከም ሓፋሽ ውድባት ኮንክን እውን ተንቀሳቒስክን ኢኽን። እወ። ሕጂ ኣብቲ እዋን እቲ ኩሉ እንድዩ እቲ ኣብኡ ዝነበረ ህዝቢሲ፣ ወላ ሰገነይቲ ክትህረም ኮላ ጠያይት ተሸኪምና ንሰገነይቲ ኣቲና ማለት እዩ። ወላ እውን ምሳይ ዝነበሩ ኣብቲ እዋን እቲሲ፣ ኪዳነ ክፍለማርያም ዝበሃል ኣብቲ እዋን እቲ ተወጊኡ፣ ዓይኑ ተወጊኡ፣ ኣብቲ እዋን እቲ ሲቪል ከሎ ማለት እዩ። ንኣቱ ነይርና። ብድሕሪኡ እውን ናጽነት እሱ እንታይ እቲ ቦታ ምስ ተታሕዘ ማለት እዩ፣ ንዓዲ ቀይሕ ኮይኑ እቲ ግንባር። ንዓዲ ቀይሕ እውን ክንስንክት፣ በዓል ዓዲ ካንታ ዝበሃል ቦታ፣ በዓል መንደፈራ፣ ኣባ ሰለማ ገለ ዝበሃል፣ ናብኡ እውን ክንስንክት ኢልና ኸዓ ንንቀሳቐስ ነይርና ማለት እዩ። ኣብቲ እዋን እቲ ኣብ ምዝላቕ ገለ ምስ ኮነ፣ ኩሉ ከምቲ ንሜዳ ዝውሕዞ ዝነበረ ምስ ካምቦድያ ማለት እዩ፣ ንሜዳ ከይደ ማለት እዩ። እዚ እዩ ነይሩ እቲ ማለትሲ፣ ኩሉና ኢና፣ ወላ እቲ ብረትሲ ከይዓጠቕናዮ ከለና ንፈልጦ ነይርና ኢና። ምስ ተጋደልቲ ናብትን ናብትን፣ ኣብ በለስ ኣእቲኻ ድዩ፣ ኣብ ካሴታ ጌርካ ድዩ፣ ዝኾነ ኹን፣ ካብ ከተማ ንበዓል ሰለድ ንገለመለ ንተጋደልቲ ዝኸውን ነመላልስ ነይርና ማለት እዩ። ወላ ኣነ ድዩ ካልኦት ብጾተይ ድዩ ከምዚ ነመላልስ ነርና ኣብቲ እዋንቲ። ሕጂ ኩሉ መሪር እንድዩ ኲናት። ኲናት እቲ ክፉእ ገጽ ናይዚ ዓለም እዩ። እወ። ብዘይ ብረት ኣብ ማእከልቲ እሳተ ጎመራ ዝተፍእ ዝነበረ ኢኽን ነርክን። እወ፣ ኩሉ ብፍላይ ሰገነይቲ መሪር ነይሩ፣ ናይ 77 ንዛረብ ስለ ዘለና መስለኒ። እወ። ኣብ ዓዲ ቀይሕ እውን እቲ ዝኸፍአ ነይሩ። እዝከረኒ ማይ እውን ሃርም ነይሩ። እስኪ ብዛዕባኡ ግለጸልና እስኪ። እወ። ክመልሰኪ ስለ ዝደለኹ እየ። እወ፣ ሕጂ እንታይ ይመስለካ? ኩልና እኛ ካብ ግንባር ሰገነይቲ ዘብኡስ ብምሉኡ ናብኡ ኢና ንኸይድ ነርና። ሕጂ ኣብ ናይ ሰገነይቲ ማይ ምስ ሃረመ፣ ኣብ ኣባ ሰለማ ዝበሃል ውጉኣት ገለታት ነውጽእ ነርና። ኣብ ቢንቶ ምስ ኮነ ውሕጅ መጺኡና ማለት እዩ። ሕጂ ካብዚ ተተሰኪምካ ናበይ እዩ? ንበዓል መንደፈራ ዝበሃል ዓዲ ብኡ ዘሎ ተተሸኪምካ ነውጽኦም ነርና ማለት እዩ። ኣብዚ እዋን እዚ ሕጂ እቲ ቃልስሲ ወላ ኣብ ገዛና ከለና እንዲና ጀሚርናዮ። ብዝኾነ ግን ኩሉ ህዝቢ ኤርትራ ተቓሊሱ፣ ነዚኣ ኸኣ ነዚኣ እዩ ተቓሊሱ እየ ክብለካ ዝኽእል። ወላ ናይ ሰገነይቲ እውን እሱ እዩ ነይሩ። እዚ በዓል ኮርቶ ብኡ ኮይነን እየን ብረትን ክስታይን እዚ ጠያይትን ተሸኪምና ካብ ዓዶ ብዑር ማለት እዩ ተሸኪምና ኢና ናብኡ ንኸይድ ነርና። እቲ መበገሲ ኣብኡ እዩ ነይሩ። በዓል ስለዲ፣ በዓል ዓዶ ብዑር ድዩ ማዕረባ ድዩ፣ እዚ እዩ ነይሩ እቲ መበገሲ ናይ ሰገነይቲ ክትህረም ኮላ ማለት እዩ። እዚ ኩሉ እቲ ህዝቢ ኤርትራ ኢደ ኢድካ ኢሉ እዩ ነዚ ናጽነት እዚ መጺኡ፣ ካብኡ እዩ ነይሩ እቲ ቃልሲ ክብለካ እየ ዝኽእል። እዋ፣ ሕጂ እቲ ሓፈሻዊ ከይተዛረብና ኣብቲ ፍሉይ ናትኪ ተመክሮ ኣብቲ ኲናት እቲ ሽዑ ትርእዮ ዝነበርኪ ዘጋጥም ዝነበረ ጽንኩር ኩነታት ነዚ ኢና ንደሊ። እቲ ቃልሲ ኩሉ ናይ ህዝቢ እዩ። ግን እስኪ ከመይ እዩ ሓሊፉ? ንዕኡ እንዲና ነዘንቱ ዘለና፣ ንዕኡ እንዲና ንጸዊ ዘለና። እስኪ እቲ መጀመርያ እዋን ገና ከይዓጠቅክን ከለኽን ተርእዮ ዝነበርክን ክትዝክሪ እየ ደልየኪ። እወ፣ ሕጂ ኣነ ካብ ሰገነይቲ ሒዘ ንዓዲ ቀይሕ ዝነበረሉ ውጉኣት፣ መጀመርታ ኣብ ሰገነይቲ እየ ርእየ። ውጉኣትን ወላ ምዉታት ኣምሓሩን ገለ ዝረአኹሉ ኣብ ሰገነይቲ፣ ኲናት ናይ ሰገነይቲ ዝነበረሉ፣ ኣብዚ ካብ ሰለድ ንሰገነይቲ ደይብና ብዓዲ ጌርካ እዚ ኩሉ ሲ እቲ ናህና ምብጋስ ነይሩ ማለት እዩ። ሕጂ ኣብ በዓል ማይ ምራኻት ገለታት ኣብዚ መዓት ምዉታት ኣምሓሩ ገለ ርእየ። ብጾትና እውን ዝረእኽዎም ነይሩ ማለት እዩ። ዋ፣ እዚ ባ እዩ ዝውግእ፣ ከምዚ ባ እዩ ኢልና ብድሕሪኡ ቀጺሉ ንዓዲ ቀይሕ ከዓኒ ኮይኑ ማለት እዩ። ኣብ ዓዲ ቀይሕ ሕጂ ውጉኣት ብዘይተኣደነ ማይ ምስ ሃረመ ዓዲ ቀይሕ ኣይትብላዕ ኣይትስተ ዝተባህለሉ ሽዑ እዩ ማለት እዩ። ናይ ዓዲ ቀይሕ ሕማቕ ኩነታት ዘጋጠመ እዚ ኣነ ኩሉ ሳብ ኣብ ሓንጎለይ ይዝከረኒ። ኣይሓደሰንን እውን ንሜዳ ምስ ወኸድኩ እቲ ዕጥቂ ምስ ዓጠቅዎስ ኣይሓደሰንን እየ ክብለካ ዝኽእል። ሕራይ፣ ንሜዳ ወሪድኪ ምዝላቕ ኮይኑ 78 ክፍላ ሰነ 1978 ናይ ደቡብ ምዝላቕ ዝነበረሉ ንሳሕል ብኩሉ ኩርናዓት ከኣ ኣብቲ እዋንቲ ዳርጋ 3000 ደቂ ኣንስትዮ ዝነበራሉ እየን ካምቦድያ። እስኪ ዘንትውልና ብዛዕባ እዚ ኣብ ታዕሊም ዝነበረ ብዝሒ ናይ ደቂ ኣንስትዮ። ነይረን እየን ደቂ ኣንስትዮ ኣቐዲመን ካብ 73 ንበሎ 75 ከም ሽዑ ግን ተራእዩ ኣይፈልጥን። እቲ ዋሕዚ ቀጻሊ እናነበረ ኣብ ምዝላቕ 78 መወዳእታ ግን ማእለያ ዘይብሉ ደቂ ኣንስትዮ ነይረን። ክሳብ 3000 ካምቦድያ እውን ተባሂለን ዝጽውዓ ነይረን። ንስኺ እውን ሓንቲ ካብአን ኢኺ ነይርኪ። እስኪ እወ፣ ሕጂ ኩሉ እንዲቲ ምዝላቕ ምስ ኮነሲ ኩሉ ህዝቢ ኤርትራስ ንሜዳ እዩ ውሒዙ። ጓል ኣንስተይቲ ትኹን ወዲ ተባዕታይ ይኹን ዝያዳ እቲ ቅድም ውሕድ ውሕድ በለ እዩ ነይሩ። ሽዑ ግን ኩሉ እዩ ውሒዙ ህዝቢ ኤርትራ። ሕጂ እዚ ጉዕዞ እዚ እቲ ፍሉይ ከብለና ዝኽእል ካምቦድያ ካብ ዓደረሶ ንሕና ብኡ ኢና መጺና ኣብ ሰሎሙና ተኣኪብና ነይርና። እዘን ናይ ደቡብ ዝኾና ማለት እዩ። ብምሉእናስ ኣብዚ ባ ሰሎሙና ኢና ነይርና ማለት እዩ። ሕጂ ጉዕዞ ኮይኑ ብእግርኻ እዩ ፍሉይ ዘብለና። ብእግርኻ ማኪና የለ ገለ የለ፣ ብእግርኻ ንብሌቓት ኢና ኣቲና። ኣብዚ እዋን እዚ ብምሉእ ስጋብ ሓሙሽተ ካብ ቀዳማይ ሓይሊ ስጋብ ሓሙሽተ ሓይሊ ኢና ነርና ማለት እዩ ካምቦድያ። ኣብዚ እዋን እዚ ከዓ ፕሬዚደንት ኢሳያስ እዩ ኣብዚ እዋን እዚ ብብዝሒ ደቂ ኣንስትዮ ዝመጻና ካምቦድያ ኢሉ ዝሰመየና ከዓ ኣነ ይዝክሮ ማለት እዩ። ከም ናተይ እንታይ ሽሙ ምናልባት ከዓ ክጎድለኒ ክእል እምበር፣ ከምዚኣ እያ ኣነ ትርድኣኒ። ብብዝሒ ደቂ ኣንስትዮ ዝወረድናሉ እዚ እዩ ይኸውን እዩ። ሓሙሽተ ሓይሊ ነርና። ሕራይ ተዓሊምኪ ኣብ ሰራዊት እውን ተመዲብኪ። እስኪ ሕጂ ተመክሮኺ ኣብቲ ሰራዊት። እወ፣ ሕጂ ኣነ ምስተን ቀዳሞት ካምቦድያ ጉጅለ እንዲና ወፂና። ኣነ ሕጂ ስጋብ ኣብ ከረን ኣርኪበዮም ነዞም ብፆትና ምዝላቕ ኮይኑ ማለት እዩ። ሕጂ ናብ ገለብ ትበሃል ቦጦሎኒ እየ ተመዲበ። ገለብ ከዓኒ ንማርሳ ተኽላ እያ ኸይዳ። ኣብ ማርሳ ተኽላ እያ ነይራ። ካብዚ ኣነ ሓዳስ ብረተይ ዓጢቐ ሓዳስ ሰራዊት ዝኾንኩላ ኣብ ገለብ እያ ማለት እዩ። ኣብ ገለብ ብዙሕ ኩነታት ተሳቲፍና። ኣብቲ እዋን እቲ ምዝላቕ እዩ ጸኒሕኒ፣ መዓሚደ ጸኒሖምኒ ማለት እዩ። እዚ ብመዓሚደ ኣቢሎም ማርሳ ተኽላይ ወሪድና ማለት እዩ። ሕጂ ሓዳሽ እየ ነይረ ኣነ፣ ኣይሓደሸንን እቲ ዕጥቂ። ብረት ሃቡኒ ኢለዮም። ደሓን ቀስ ኢልካ ክትዓጥቂ ኢኺ ኢሎምኒ። ደሓር ካብቶም ተሰውኡ ብጾተይ ዓጢቐ ማለት እዩ። ኣብቲ እዋን እቲ ኩነታት ሕማቕ እዩ ጸኒሑና። ደሓር እብለኒ፣ መራሒ መስርዐ እዩ። ጽንሒ ክበረት፣ ጽንሒ ደሓን በዚኣ ኹኒ፣ ንኣሽቱ ኢና ነርና። ብዝኾነ ግን ካብቶም ተሰውኡ ዓጢቐ ማለት እዩ። ዕጥቂ ሃበንን ኮለ እዩ ሂብኒ። ካብቶም ተሰውኡ ግን ሽዕኡ ዓጢቐ ማለት እዩ። ሕጂ እዚ ብሓዳሸይ ከለኹ ኣነ ከዕልለኩም፣ ምዝላቕ ኮይኑ ጸላኢ ብኩሉ ስታይ ገብረና ጸኒሑ ብጾትና ሓደ ብጻይና ሕጂ ኣብ ኢሚግሬሽን ኣሎ ሃብተ ዓንቃው ይበሃል ተወጊኡ ተሪፉ ብኡ። ደሓር ጎሲሰ፣ ናብ ሓደ በዓቲ መዓናጥኡ ገለመለ ወፂኡ ነይሩ ኣሎ። ብሂወት እዩ ዘሎ ሰብ እዚ። ተሸኪምና ከዓኒ ብጾት ካልኦት ረዳት ዝመፁና ነይሮም፣ ንዑታ ነልዕሎ ኢልና ኣብ ሓደ በዓቲ ጌርናዮ ማለት እዩ። ሕጂ እቲ ናይ መጀመርታ ሓዳሽ ከለኹ እየ ናይ ክልተ ሰሙን ገለመለ ከማን ኣይገበርኩን፣ ናይ ሰለስተ ኣርባዕተ መዓልቲ ሓዳሽ ተጋዳሊት እየ ዘለኹ። ከምዚ ገይረ ኣነ ከም ኣብ ህይወተይ ክገልጸልኩም ማለት እዩ ኣብቲ ሓዳሽ ዝነበርኩሉ። ቀጽል እስኪ። ድሕሪኡ ቀጺልና እቲ ኩናት እንዳቐጸለ እዩ ዝኸይድ ነይሩ። ኣብቲ እዋንቲ ምናልባት ደኣ ጌጋ ክልኣለይ እምበር ሳልሳይ ወራር እዩ እቲ ወራር ዝነበረሉ። ብበዓል መዓሚደ ገይሩ ደጀና ከኣቱ ጸላኢ ዝጓየሉ ዝነበረ እዩ። እቲ ናቕፋ ቋሩራ ዝብል እየን ተን ታንክታት ነይረን። ካብኡ እንዳ ገለብ ምስ እንዳ ሸሞንተ ተኽሊጥ ጌርና ኣብ ጻብራ ብርጌድ 77 ትበሃል ምስ ኣቆይምና ማለት እዩ። ኣብዚ፣ ኣብቲ እዋንቲ ብሓደሽትና ከለና ጸላኢ ብናሮ መጺኡ። ብናሮ ጸላኢ ምስ መጸ ያላ ተባሂሉ፣ ወላ ኣይንፋለጥን ኢና ከማን ኣብቲ እዋንቲ ሽዓ ኢና ቆይምና። ብናሮ ጸላኢ ምስ መጸና ኣብቲ እዋንቲ ነታ በቕሊ ዘበለህኒ እየ ክገልጸልካ ደልየ። ሕጂ ኣብዚ እዋን እዚ እንታይ ይኸውን? ጸላኢ፣ ከይድናዮ። ብዝኾነ ግን ሓንሳብ ትዕወት ሓንሳብ እውን ክስታይ ስለ ዘሎ እቲ ኩነታት ቁሩብ ኣይሰለጠናን ማለት እዩ። ሕጂ ሓደ ብጻይ ኩሉ እቲ ጸላኢ ምስሓብ ጌርና እቲ ብጻይ ሓደ ተኸስተ ዝበሃል ምሳይ ይተርፍ ማለት እዩ። ንኸይድ ኢና ነርና ንጎይ። ተኸስተ ይህረም። ኣኽበረት ኣኽበረት እብለኒ ኣጆኻ ኢለ እታ ቦታ ጎልጎል እያ። ጎልጎል ናሮ ትፈልጥዋ እንተኾንኩም ጎልጎል እዩ። ጉስስ ኣቢለ ብንእሽተይ ቦታ ጸጋዕ ኣቢለ እዛ ነጸላይ ቀዲደ ሓኪመዮ። እቶም ብጾትና ሰዓት 9 ከባቢ ናይ ምሸት እዩ ነይሩ። ክንረኣይ ኣይከኣልናን ከይዶም እዮም ማለት እዩ። በቃ ነዚ ሰብ እዚ ነዘን ብረት ተሸከመን ኢለ ነተን ጠያይቲ ደፊእና፣ ከይከብደና ነተን ብረት ግን ክንገድፈን ኣይከኣልናን። እዚኣ ነዚ ወዲ ሓዚለዮ፣ ኣብታ ቀዳመይቲ ረድኤት ዝገደፍናላ እንዳ ቦጦሎኒ ሓደ ብርጌድ 77 እያ። ስጋብ ሕጂ እውን ሳሙኤል ኪዳነ እዩ ኣብቲ እዋንቲ ሓኪም ቦጦሎንና ነበረ ብሂወት ኣሎ ማለት እዩ። ተሸኪመዮ ነዚ ወዲ ከባቢ 3 ሰዓት ክኸውን እዩ እቲ ሓርጎጽጎጽ ዝነበረሉ በጺሕና ማለት እዩ። እዋ ምስ መን ዳ ኣውፂኽዮ ክበረት ኣንታ ንበይነይ ምስ በልክዎም ብጾትና እዋ እሞ ሰብ ኣይኮነትን እዚኣ ከመይ ጌራ ንበይና ኣውፅያቶ ኢሎም እቲ ኣኼባ ገለ ምስ ተገብረ፣ ስዉእ እዚ ወዲ ፈረጅ ማለት እዩ፣ ስዒድ ፈረጅ እዩ እዛ ስም እዚኣ ዘውፅኣለይ፣ ስዒድ ፈረጅ ማለት እዩ። ኣብዚ ኣኼባ ኣብቲ ዝነበረ ገምጋም ገለ ክግበር እዛ ቆልዓ እዚኣ ረእይዋ ትማሊ ዝመፀት ቆልዓ ነዚ ውጉእ ከይገደፈቶ ውጉኣ ከይገደፈት ሒዛቶ መፅያ። እሞ እዚኣ ደኣ እሞ ሰብ ኣይኮነትን፣ ሰብ ኣይኮነትን፣ በቕሊ እያ እምበር፣ በቕሊ እንተበልኳ ኸ ናይቲ ገዳም በቕሊ ኢሎም ኣብ 79 ኣብዚኣ በቕሊ ገዳም መርሓባ፣ ተሰምየ መርሓባ። ነበር ጠፍአት ማለት እዩ። ሕጂ እቲ ታሪኽ እናተኣሳሰረ እንድዩ ዝኸይድ። ናብ ራብዓይ ወራር ገጽኪ ትኸዲ ኣለኺ። እወ፣ ኣብ ራብዓይ ወራር እዩ እዚ። እወ፣ ራብዓይ ወራር እዩ። እወ። ሕጂ ቅድሚኡ ከይከውን ሓደ ምሳኺ ዝነበረ ነጸላ ድዩ ሂቡኪ? ነጸላ ድዩ ገዲፉ? እወ። ከመይ እያ እስኪ እዚኣ? እወ፣ እዚኣ ሕጂ እንታይ እዩ፣ እዚ ምሳይ ዝነበረ መድፍዓጂ ብሬን እዩ ነይሩ። ሻዕ ኣብታ ናይ ካብ ማርሳ ተኽላይ ኣዝሊቕና ኣብ ገለብ ከለኹ እያ እዚኣ፣ ኣብ ናይ ሳልሳይ ወራር እያ። ኣብዚ ከበሳ ከሎ ሓንቲ ሰበይቲ ነጸላ ሂበንኦ፣ ነጸላ ጋቢ እያ እድያት ዘላታ። ሕጂ እንዳጠወናያ ምድላው ነይሩ። ኣኽበረት እየ፣ እዚኣሲ ነጸላ ሓንቲ ሰበይቲ ዝሃበህኒ እያ፣ እንተ ተሰዊኤ በዚኣ ጌርኪ ቅበርኒ ኢሉኒ። ዋ፣ ከምኡ ይትበል ኢለዮ። ሕጂ ኣነ ሓዳሽ ስለ ዝኾንኩ ንክትስዋእ ኣይደልን እየ፣ ከምኡ ይትበል ገለ ኢለዮ። ብዝኾነ ግን ጠዊናያ፣ ሸዓኣ ናይ 10 ደቂቕ ኣይትኸውንን፣ እዚ ወዲ ተሰዊኡ ማለት እዩ። በታ ነጸልኡ ገይረ ከዓኒ፣ ሚካኤል ተስፋይ እዩ ዝበሃል ነይሩ መራሒ መስርዕና። በታ ነጸልኡ ገይረ ከዓኒ ቀቢረዮ ማለት እዩ። ኣብዛ እዋን እዚኣ እያ ነይራ፣ እታ ኣብ ናይ ሳልሳይ ወራር እያ እሳ። ደቂ ኣንስትዮ እውን ነይረን ምሳኺ፣ መራሕ ጋንታ ነይራ፣ መራሕ መስርዕ ነይራ። እዋ። ኣበይ እዩ እስኪ፣ ብኸመይ እዩ ነይሩ እቲ ናታተን ጅግንነት ድዩ፣ እዋ። መስዋእቲ ድዩ? እዚኣ ኣልማዝ ሃብተ ትበሃል፣ ጓል ሃብተ። ደቂ ሃብተ ሰለስተ እዮም ነይሮም፣ ክልተ መራሕቲ ጋንታታት ነይረን። እዛ ኣልማዝ ሃብተ ግን ኣብኡ ንዓይ ጸኒሓትኒ፣ ብገለብ ከለኹ ማለት እዩ። ሕጂ ሽዕኡ ታራ ተጋዳሊት እያ ጸኒሓትኒ። ንፍዕቲ፣ ነቲ ገድሊ ዘላለየህኒ፣ ኣጆኹ ዝበለህኒ ሓርበኛ ተጋዳሊት እያ ጸኒሓትኒ። ብድሕሪኡ እውን መራሒት ጋንታ ኮይና እዛ ሰብ እዚኣ ኣብ 78፣ ኖ፣ 88 ኣብ ሮራ መንሳዕ ተሰዊኣ። ኣነ ግን ቅድሚኣ እየ ተወጊኤ ማለት እዩ። ኣብኣ ተሰዊኣ ኢሎምኒ። መራሒት ጋንታ ሓረጉ ሃብተማርያም ቄኖ ትበሃል ከኣ ነይራ፣ መራሒት ጋንታ እያ ጸኒሓትኒ። ሓረጉ ቄኖ መራሒት ጋንታ ጸኒሓትኒ ብቲ እዋንቲ፣ ግን ኣብ ብርጌድ 77 እየ ክመልሰካ። ኣብኡ ከለና እያ መራሒት ጋንታ ጸኒሓትኒ። ንፍዕቲ ውፍይቲ፣ ካብተን ንፉዓት ደቂ ኣንስትዮ በቃ ኣፋሉል እያ ኣብ ህዝባዊ ግንባር ኣትያ። ከም ታሪኽ ናታ ዝፈልጦ ንፍዕቲ ውፍይቲ ከኣ እዛ ሰብ እዚኣ ከም ዝነበረት ከዘንቱ ይደሊ። ኣብ ተበግሶ ናቕፋ፣ ተበግሶ ናቕፋ 79 ኣብ ፈርኔሎ ማለት ኢና ነይርና። ኣብዚኣ ከኣ እዛ ሰብ እዚኣ ብሓንቲ ሞርታር፣ ኣነ ምስኣ እየ ነይረ። ናይ ሓረጉ ቄኖ ከዕልል ከለኹ ምስኣ ብሓንሳብ ነይርና። ኣኽበረት ኪዲ ባተሪ ናይ ሮድዮ ምጽለይ ኢላትኒ። ልእኽ ምስ ኣበለትኒ ብድሕረይ ሞርታር መጽያ ሓረጉ ተሰዊኣ ጸኒሓትኒ ማለት እዩ። ነዛ ሰብ እዚኣ ከኣኒ ኣራርየ ቀቢረያ እየ ክብል ዝደሊ። ሕራይ፣ እቲ ጉዕዞ ነዊሕ እንድዩ? ነዊሕ። መዓስ ተወጊእኪ? ኣበይ ናይ ኲናት? ኣነ ኣብ 88 ናይ ናደው ኣብ ሮራ መንሳዕ ተወጊኤ ማለት እዩ። 88 ኣብ ናደው እዩ ነይሩ እቲ ማህረምቲ። ወርሒ 6 ጸላኢ ብኹሉ ፈተነ፣ ኩሉ ዝፈልጦ፣ ብሽዕብ ጸኒሕና በዚ ንኣቱ። ሕጂ ኣብታ ናይ ሽዕብ 400 ህዝቢ ናይ ሽዕብ ዘበሉ ኣብቲ ናይ ኣየር ወለድ ኣብኡ ብዙሕ ጽንኩር ኩነታት ኣሕሊፍና ኣብኡ። ንሕና እንዳ 85፣ እንዳ 61 ኩልና፣ ኩሉ ሲ ተሳተፎ እዩ፣ እዚ ሓድሽ ኣይኮነን። ደሓር ብሃንደበት ብሮራ መንሳዕ እንዳ 51 የፍርስኦም እሞ ተበገስ ይበሃል። ተበጊስና ኣብ ተዛነ ከለና ኢና ኣብ ኣፍዓበት ነይርና። ሕጂ ንኸይድ እሞ፣ ከስሕቐኩም፣ ካብታ ሩባ እግሪ ማይ ተሸኪመ ተዓረ ዝበሃል ነይሩ። በቕሊ ገዳም እንታይ ኢልክዮ ኢኺ? ኖ፣ ኖ፣ እዚ ክንሽኮሞ ኢና እምበሪ፣ ክሽከመና እዩ እምበር ኣይንሽኮሞን ኢና ኢለ ነታ ማይ ሒዘያ ደይበ። ጀሪካን ምስ ኣበገስኳ ኩሉ እዩ ዝቕበለካ። ሕጂ እታ ሩባ እነስ እያ ትበሃል። ካብታ እግሪ ማለት እዩ፣ ንዓቐብ ኢና ክንድይብ። ኣብኡ ደርብይዎ ኣቑሑትኩም ምስ ተባህለ፣ እዛ ጀሪካንስ ትጠቕመና እያ ኢለ ተሸኪመ እያ ከይደ። ደሓር፣ እምቧእ፣ ኣንታ እዚ ቁልቁል እዚስ መን እዩ ደሓርስ ክወርዶ ገለ እንዳበልና፣ መጀመርታ ኣነ ውግእቲ ነታ ቦታ ወሪደያ እየ ክብለኩም ዝኽእል። መጀመርታ እዚ ኣጥቅዕ ኣምሲና ኣብ ሰዓት 9 ናይ ምሸት ተመለሱ እንዳበልና ኣብኣ ተሃሪመ፣ ተዓረ ከኣ ኣብኣ ተሰዊኡ ክብለኩም ደሊ። መን እዩ ተዓረ? ሓደ ምሳና ዝነበረ ማእከልነት ጋንታ ነይሩ ብቲ እዋንቲ፣ እታ ሽሙ ብሳጉ ኢና ንፈልጦ፣ ተዓረ ኢና ንብሎ ነርና። ኣብታ እዋንቲ ኣነ ተወጊኤ፣ እሱ ከዓ ተሰዊኡ ብሓንሳብ ኣብ ሓንቲ ታባ ኢና ተሰዊኡ። ኣብ ምንታይ እዩ ነይሩ መውጋእትኺ? ኣነ ሕጂ መውጋእተይ ኣብ ርእሰይ እዩ። ኣብ ርእሰይ እዩ ማህረምተይ። ብዝኾነ ግን ኣካል እንተሰንገለስ ሓንጎል ኣይሰንከለን። ደሓን ኣለኹ እየ ክብለኩም ደሊ፣ ደሓን ኣለኹ። መርሓባ፣ መርሓባ። ዓይንኺ ኸ ሽዑ ዲኺ ተሃሪምኪ ወይስ? ዓይነይ ብኣይ ኣትያ እታ ጥይት። ብዓይነይ ኣትያ፣ ብርእሰይ እያ ወፂኣ። እዛ ማህረምተይ ሲ ብዓይነይ እያ መእተዊት። ዓይነይ ኩላ እዚኣ ቆሪፃታ ነዛ እዝነይ ብርእሰይ ወፂኣ ማለት እዩ። ደሓር ከዓ ቡምባ ኢዳ ከለኹ ዳጊመናኒ። ብዝኾነ ግን ደሓን እየ። ካብቶም ስዋኣት እየ ተባሂለ ነይረ፣ ግን ደሓር ወፂአ። ስጋብ ዓራርብ ዝበፅሕ ኣርባዕተ ሓሙሽተ መዓልቲ ድዩ ሰሙን ኣይፈለጥኩን ነይረ በይ ከም ዘለኹ። ብዝኾነ ግን ከም ዘለኹ ህይወተይ ፈሊጠ። ኣኽበረት ደሓን እየ። ኣደ ሓደ ቆልዓ እየ። ወዲ ስዉእ በረኸት ነጋሲ ዝበሃል ቆልዓ ኣለኒ። ኣነ ካብቶም ብጾተይ ኣነ ሓይሽ እየ ክብለኩም ደሊ። መዓስ ተመርዒኺ? መርዓ እሞ ኩሹኽ ቤሎ እያ ነይራ ሽዓ፣ ተለቂሐያ እየ ከማንታ ኩሹኽ። ካብ ወዲ ሰረቐ 81 ተመርዐ። 81 ኣብ 30 ጽምዲ እንዳ 77 ዘመርዓውሉ ምስኦም ካብቶም ተመርዓኹ ኣነ እየ ማለት እዩ። ከመይ ነይሩ እቲ ፍቕሪ ናይ ሰውራ እስኪ? ብጣዕሚ ጽቡቕ። ከመይ እዩ ነይሩ? ዝኾነ እስኪ ኣዕልልና፣ ምስዚ ስዉእ ብጻይኪ ብኸመይ ተላሊኹም? እወ፣ ነጋሲ ኣብ ሰለድ እዩ ነይሩ ምሳና። ኣብቲ ሰለድ ሓፋሽ ውድባት ከለኹ ኣብኡ ነይሩ ምሳና ማለት እዩ። ደሓር ምስ ተመደብኩ ኸዓ ኣብቲ ሃዱ ጸኒሑኒ ማለት እዩ። ኣብቲ ሃዱ እንዳ 77 ኣብኣ ጸኒሑኒ። ብዝኾነ ከምቲ ውድብና ዘፍቀዶ ኸዓ ተላሊና፣ ተመርዒና ማለት እዩ። ኣብዚ እዋን እዚ ልክዕ እታ መርዓስ ከምዛ ሕጂ ሓደ መርዓ ኣኸልነት ሓይለይ ወዲ ምርጌታ በሃል ነይሩ። ኣኽበረት ክትምርዓዊ ትኸዲ ኣለኺ በቕሊ ገዳም ኢሉ ኩሹኽ ሂቡኒ። እታ ኩሹኽ ግን መሊሰያ እየ፣ ተለቂሐያ እየ ማለት እዩ። ቤሎ እያ። ብዝኾነ እታ ስእሊ ከምጻ ነይሩኒ፣ ኣይነገርካንን እምበር ክትርእይዋ ነይርኩም ማለት እዩ። ጽቡቕ ነይሩ። ብጣዕሚ ኣብቲ እዋን እቲ 81 እዩ። እቲ መርዓ ከማን ሃታ ሃታ እንዳበልካ ከይተማነና ናብቲ ኹናት ሕድሕድ ከኣኒ ንባርካ ተበጊስና ማለት እዩ። በቃ ካብቶም ምሳይ ዝተመርዓዉ ተሰዊኦም፣ በዓል ወዲ ይስሐቅ፣ በረኸት ይስሐቅ ኢለ ዘውጻእኩሉ ነዚ ወደይ ማለት እዩ፣ ተሰዊኡ። ርእይዎ ዶ ንወዱኸ ኣብ ኣይረኣዮን። ስም ወዱ ኣሚቱ እዩ ነጋሲ ተሰዊኡ ክብለኩም፣ በረኸት በልዮ ኢሉ፣ ነጋሲ ግን ኣይረኣዮን። ከይረኣዮ እቲ ቆልዓ ተወሊዱ ክመጽእ እየ እንዳበለኒ ግን ኣብቲ ኩነታት ዝነበረ ተሰዊኡ ማለት እዩ። ኣብ መጀመርታ ናይ ሰላሕታ ወራር ተሰዊኡ። ኣጋጣሚ ናብዚ እናመጻእኩሲ ኣብታ ኣንጎሎ እንከለኹ ኣኽበረት መጽያ ዶ ብበቕሊ ገዳም ኢለዮም። እወ ኢሎምኒ። ትፈልጥ ዲኻ ሓደ ውላድ ከም ዘለዋ? እወ። ንሱ እውንሲ ኣብ ሳልሳይ ወራር ናይ ወያነ እንታይ ኣጋጢምዎ ዝበል ሰማዕኩ? ሜዳኔና መርሓባ፣ ደበይ፣ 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 ደበይ። መርሓባ ኦኖኖሪ፣ መርሓባ ዋስሰኪ፣ መርሓባ ዋነፈሪ፣ መርሓባ ትሪያይቲ። ሜዳኔና፣ ሜዳኔና፣ መርሓባ፣ ደበይ፣ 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 ደበይ። ኣብታ ኣንጎሎ እንከለኹ ኣኽበረት መጽያ ዶ ብበቕሊ ገዳም ኢለዮም። እወ ኢሎምኒ። ትፈልጥ ዲኻ ሓደ ውላድ ከም ዘለዋ? እወ። ንሱ እውንሲ ኣብ ሳልሳይ ወራር ናይ ወያነ እንታይ ኣጋጢምዎ ዝበል ሰማዕኩ? በረኸት? ውሕጅ? እወ፣ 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 እወ። እስኪ። በረኸት እንታይ እዩ? 2003 ንሳዋ ልክዕ ከምቲ ሃገራዊ ኣገልግሎት ወሪዱ ማለት እዩ። ሕጂ ጻህያይ ድዮም ገለ መለ ንብዚ መጎሎ ዲኻ ትብሎ ወላ በዚ ባርካ ከይዶም ምስ ከዱ ዓጺድ ክዓጽዱ ክጽህዩ ገለ ምስ ከዱ ውሕጅ ወሲድዎ። እዋ፣ እንታይ እሞ ወሲድዎ ገፊዕዎ፣ ብዝኾነ እቲ ንብረቱ ገለ ወሲዱ ገፊዕዎ ንሱ ዲሒኑ ግን፣ እንታይ ኢሎምኒ? ሓደ ናይ ኣባል ዜና እዩ፣ ሽሙ እኳ ይርስዖ፣ ናብኡ ዝኸደ ክስእል ንእሽተይ ወረቐት ኣምጺለይ። ክዳውንቱ ከም ዝጠፍኦ፣ ገለታት ከም ዝከላ፣ ደሓን ከም ሰቡ ዋንታ ኣቐሚጠ እንዳበልኩ፣ እዚ ቆልዓ ኸኣ ክጠፍእ ገለ ኢለ፣ ግን ብዝኾነ ሸዓ ኣብታ እዋን እቲኣ ናይ ወለዲ ምርኣይ ንሳዋ ወሪደ። ርእየዮ፣ ኣጸናኒዐ መጽየ ማለት እዩ፣ ተመሊሰ ንቦታይ ኣስመራ ተመሊሰ። ብኸመይ ኢኺ ትነባበሪ ሕጂ? ደሓን እየ፣ ኣነ ደኣ እንታይ ጸገም የብለይን። ሓንቲ ንእሽተይ መውዓሊት ኣላትኒ፣ ኣብኡ ውዕል፣ ይሰርሕ፣ ምስ ብጾተይ እየ ክብል ውዕል። ኣነ ወላ ሓንቲ ምትብባዕ ኣየድልየንን እዩ። በቃ መንግስተይ ደው በል ጥራይ እየ ዝብል። እንታይ ክትሰርሒ ግን? እንታይ ክትሰርሒ? ሳርቶ፣ ሳርቶ ምጻእ ጥራይ ከሰፋፍየልካ እየ ኣብኡ ምጻእ። መርሓባ፣ ሳርቶ። መርሓባ ክበረት፣ መርሓባ። መርሓባ ክበረት። መንእሰይ ኢሳያስ ብሪገድ ቦጦሎኒ ንኽበረት ኢሎም እዮም እዛ ደርፊ እዚኣ። ምኽንያቱ ከም መዘኻኸሪ እቲ እዋን ዝነበረቶ ኣብቲ ደረጃ ናይ ኣወዳድባ ሰራዊትና ካብ ሓይሊ ናብ ቦጦሎኒ፣ ካብ ቦጦሎኒ ናብ ብሪጌድ ዝበጽሓሉ እዋን፣ እዛ ሕጂ ቀጺላ እትድረፍ ብሪጌድ ቦጦሎኒ ዘርእስታ ደርፊ ከኣ ኣብ 1977 ብማእከላይ ጉጅለ ባህሊ ብስዉእ ዑቕባጋብር ዝተዘየመት እያ። የቐንየልና። መርሓባ።